ማርቆስ 10 ቁጽሪ 1 ካብኣ ክጅምረ፣ ብሽም ጎይታና የሱስ ክርስቶስ ክጅምረ። ካብኡ ተላዒሉ ናብ ወሰን ምድሪ ይሁዳን ናብ ማዕዶ ዮርዳኖስን መጸ። ከም ብሓድሽ ከኣ ብዙሕ ህዝቢ ናብኡ ተኣከበ፣ ከምቲ ልማዱ እውን መሊሱ መሃሮም። ደስ ኢሉኒ ነይሩ ኣቦና ሰናዩ ክዛረብ ከሎ ብዛዕባ እዚ ክምለሰኩም ኢሉና ብኡ ገይሩ ጠፊኡ ኣሎ። ክምለስ ክኸውን ተስፋ ንገብር። እና እንታይ ይብል? ከምቲ ልማዱ እውን መሊሱ መሃሮም። ደስ ኣይብልን? እቲ ቃል ንባዕሉስ ደስ ይብለካ። የሱስ መብዛሕትኡ ግዜ ብዙሓት ሰባት ናብኡ ክመጹ ከለዉ ቅድሚ ዝኾነ ነገር ምግባሩ ዝገብሮ ነገር እንተሎ እንታይ እዩ ቅዱሳነይ? ከምዚ ቃል ነንብቦ ዘለና ይምህር እዩ። ኢየሱስ ክርስቶስ ጎይታ፣ ኣሜን። ኩሉ ግዜ ኢየሱስ ሰባት ናብኡ ክመጹ ከለዉ ተቐዳዲሙ ምግቢ ኣይህቦምን እዩ። ተቐዳዲሙ ኣይፍውሶምን እዩ። ኢየሱስ ክርስቶስ እዩ ጎይታ እዩ። ተቐዳዲሙ ዝገብሮ ነገር እንታይ እዩ? በቲ ዝረኸቦ ኣጋጣሚ ተጠቂሙ ይምህሮም። ኣሜን። ከምቲ ልማዱ እውን መሊሱ መሃሮም እብለና። ቀዳማይ ናይ ክርስቶስ ኣካል ክትገብሮ ክትክተሎን ዘለዋ ነገር እዚ እዩ ቅዱሳን። ከም ፕሪንስፕል ቤተ ክርስቲያን ክትክተሎ ዘለዋ ነገር እንታይ እዩ እንድሕር ኢላ፣ ንምእመን ናታ ኢዱኬትድ ምግባር፣ ምምሃር፣ ምስልጣን፣ እዚ ከም መርሆ ክትሕዞ ዘለዋ እያ ቤተ ክርስቲያን። ኣሜን ዶ ቅዱሳነይ? እዚ ንሕና ሰዓብቲ ክርስቶስ ክንክተሎ ዘለና ሜላ እዩ። ሰባት ናብ ቤተ ክርስቲያን ክመጹ ከለዉ ወይ እውን ሰባት ናባና ክመጹ ከለዉ ብፍቕሪ ነቲ ጎይታ ዝመሃረና ነገር ክንምህሮም ኣሎና። የሱስ ጥቕሚ ናይ ትምህርቲ ኣጸቢቑ ስለ ዝተረድኦ ብዝረኸቦ ኣጋጣሚ ነቶም ናብኡ ዝመጹ ይምህሮም ነይሩ። የሱስ ስለምንታይ እዩ ዝምህሮም ነይሩ እንድሕር ኢልና ቅዱሳነይ፣ መታን ናብ ፍልጠት ሓቂ ክመጹ እዩ። ኣሜን ዶ ቅዱሳን? መታን ካብ ድንቁርና ክናገፉ ኢሉ እዩ የሱስ ዝምህሮም። እንደገና ድማ የሱስ ስለምንታይ እዩ ዝምህሮም እንድሕር ኢልና፣ መታን ካብ ጥፍኣት ክድሕኑ ኢሉ እዩ። ኣሜን። ሰለስተ ነጥቢ ተዛሪበ ኣለኹ። የሱስ ስለምንታይ ይምህሮም ነይሩ እንድሕር ኢልና፣ ናብ ፍልጠት ሓቂ ክመጹ፣ መታን ካብ ድንቁርና ክናገፉ፣ መታን ካብ ጥፍኣት ክድሕኑ ኢሉ ኢየሱስ ክርስቶስ ጎይታ እዩ። ቃል ኣምላኽ ኣብ ሆሴ 4፣ ምዕራፍ 4 ካብ ቁጽሪ 6 ክሳብ 7 ከም ዝብል፣ ህዝበይ ሰኣን ፍልጠት ይጠፍእ፣ ፍልጠት ስለ ዝኣበኻ ኣነ ድማ ካህን ከይትኾነኒ ክኣብየካ እየ፣ ሕጊ ኣምላኽካ ስለ ዝረሳዕኻ ኣነ ኸኣ ንደቅኻ ክርስዖም እየ ይብል። ህዝበይ ሰኣን ፍልጠት ይጠፍእ ኣሎ ኢሉ። ናብ ፍልጠት እንተዝመጽእ ወይ እውን እንተዝፈልጥ ነይሩ ኣይምጠፍአን ነይሩ እዩ ዝብለና ዘሎ እዚ ቃል እዚ። ሰብ ክፈልጥ ናይ ግድን ክመሃር ኣለዎ። ከምቲ ዮባ ዝብሎ ዝነበረሲ፣ መምህር ቅድሚ ምዃንካስ ተመሃራይ ክትከውን ኣለካ። ኣሜን። ሰብ ክፈልጥ ናይ ግድን ክመሃር ኣለዎ። ስለዚ ኸኣ ኢየሱስ ናብኡ ዝመጹ ዘበለ ቅድሚ ዝኣገረ ዝምህሮም ዝነበረ። ቅዱሳን፣ ሰብ ፊዚሻን ክኸውን እንድሕር ደልዩ ናይ ግድን ፊዚክስ ክመሃር ኣለዎ፣ ኣይኮነን ድዩ? ናይ ቁጽሪ መምህር ክኸውን እንድሕር ኮይኑ ናይ ግድን ቁጽሪ ክመሃር ኣለዎ። ግድን ምስቲ ክኾኖ ዝደልዮ ዝኸዱ ፕሮግራማት ክመሃር ኣለዎ፣ ኣይኮነን ድዩ ቅዱሳን? ንሕና እውን ከም ሰዓብቲ ኣምላኽ ድማ መንገድታት እግዚኣብሔር መታን ክንፈልጥ ናይ ግድን ነዚ ኣብ ኢድ ኩላህና በጺሑ ዘሎ መጽሓፍ ቅዱስ ክንመሃሮ ኣሎና። እንተዘይኮይኑ ግና መንገድና ስሒትና ናብ ጥፍኣት ክነምርሕ ኢና ማለት እዩ። ስለዚ ካብዚ ክፍሊ ሒዝናዮ ክንወጽእ ዘሎና እንታይ እዩ እንድሕር ኢልና ቅዱሳን፣ ክንመሃር ከም ዘሎና፣ ነቲ ዝተመሃርናዮ ድማ ነቶም ዘይተመሃሩ ክንምህሮም ከም ዘለና እዩ እዚ ቃል እዚ ዝምህረና። እንተዘይኮይኑ ግና እቲ ዘይተማህረ ሰብ ሰኣን ፍልጠት ክጠፍእ እዩ። ነፍሲ ወከፍና እዚ ሓላፍነት ኣሎና። ስለዚ መታን ሓላፍነትና ብግቡእ ክንወጾ ቅድም ክንመሃር፣ ደሓር ክንምህር ኣሎና። ኢየሱስ ክርስቶስ ጎይታ እዩ። የሱስ ንኽምህር ዕድል ኣብ ዝረኸበሉ እዩ ዝምህር ነይሩ። መብዛሕትኡ ትሕዝቶ ናይ ትምህርቱ ድማ እንታይ እዩ ቅዱሳነይ? ተነስሑን እመኑን እዩ። ናይ እግዚኣብሔር መንግስቲ ብእምነት እያ ትእቶ ዝብል ትምህርቲ እዩ ዝምህር። እዛ መንግስቲ ኣምላኽ፣ እዛ መንግስቲ ኣምላኽ ድማ ምስ ኣተኻያ ኣተሓሳስባኻ እትቕይር፣ ኣነባብራኻ እትቕይር፣ ኣካይዳኻ እትቕይር እያ። እግዚኣብሔር ይመስገን። ሙሉእ ኩለንትናኻ ከም ትቕየር እትገብር ከም ትቕየር ዝገብር ትምህርቲ ኢየሱስ ክርስቶስ ዝምህር ነበረ። ትምህርትና ልክ ከምቲ ኢየሱስ ዝምህሮ ዝነበረ ክኸውን ኣለዎ። ኣሜን። ብዛዕባ መንግስቲ ኣምላኽ ክኸውን ኣለዎ። ብዛዕባ ሰብ ክንሳሕ ከም ዘለዎ፣ ብኢየሱስ ኣሚኑ ድማ ክድሕን ከም ዘለዎ ክንምህር ኣለና። ኢየሱስ ክርስቶስ ጎይታ እዩ። ኣሜን። ምክንያቱም ናይ ኢየሱስ ክርስቶስ ትምህርቲ ንሱ እዩ ነይሩ። ካብ ቁጽሪ 2 ክሳብ 9 ዘሎ ከንብበ እሞ ኣብኡ ዘሎ እግዚኣብሔር ዝመሃረኒ ከካፍለኩም እየ። ኢየሱስ ጎይታ እዩ። ፈሪሳውያን ድማ ምእንቲ ክፍትንዎ መጺኦም፣ ሰብኣይ ንሰበይቱ ክፈትሓ ዶ ተፈቒዱሉ ኢሎም ሓተትዎ። ንሱ ግና፣ ሙሴ ኸ እንታይ ኣዘዘኩም ኢሉ መለሰሎም። ንሳቶም ከኣ፣ ሙሴስ ጽሕፈት መፍትሕያ ጽሒፍና ክንፈትሓ ፈቒዱልና ኣሎ በልዎ። የሱስ ከኣ በሎም፣ ብሰሪ ትሪ ልብኹም እዩ እዚ ትእዛዝ ዝጸሓፈልኩም። ካብ መጀመርታ ፍጥረት ግና ኣምላኽ ሰብኣይን ሰበይትን ገይሩ እዩ ዝፈጠሮም። ስለዚ ሰብኣይ ኣቦኡን ኣዲኡን ሓዲጉ ምስ ሰበይቱ ይጣበቕ፣ ክልቲኦም ድማ ሓደ ስጋ ይኾኑ። ስለዚ ሓደ ስጋ እዮም እምበር ክልተ ኣይኮኑን። እምበኣርከ ነቲ ኣምላኽ ዘጋጠሞስ ሰብ ኣይፍለዮ። ኣብ ቤት ከኣ ደቀ መዛሙርቱ ብዛዕባ እዚ ነገር እዚ ከም ብሓድሽ ሓተትዎ። ንሱ ድማ፣ ዝኾነ ይኹን ሰበይቱ ፈቲሑ ካልእ ዘእቱ ኣብኣ ዘመወ፣ እታ ሰብኣያ ፈቲሓ ንኻልእ እትኣቱ ድማ ዘመወት ይብለና። ኢየሱስ ክርስቶስ ጎይታ እዩ። ኩሉ ግዜ ሰብ ዝሓተሉ ሓቐና ኣዝዩ ኣገዳሲ እዩ። እንሓተሉ ሓቐናናስ ብጣዕሚ ኣገዳሲ እዩ። ኣብዚ ፈሪሳውያን ብሓቂ ነቲ ሓቂ ፈሊጦም ናብቲ ናይ እግዚኣብሔር ሓቂ ክመጹ ደልዮም ኣይኮኑን ንየሱስ ነዚ ሕቶ እዚ ሓቲቶሞ። ካብ ዝገርመኩም ኣስተብሂልኩም እንድሕር ደኣ ኮይንኩም፣ ፈሪሳውያን ከምዚ ኣካታዒ ወይ ዘከራኽር ሕቶ ዝሓትዎ ብዙሓት ናብ የሱስ መጺኦም የሱስ ኣብ ዝምህረሉ ሰዓት እዩ። ኣስተብሂልኩም እንድሕር ኮይንኩም፣ ዓላምኦም ፍሉጥ እዩ። ነቲ ናብ የሱስ ዝውሕዝ ዘሎ ህዝቢ ካብኡ ንምርሓቕ እዩ፣ ካልእ ኣይኮነን። ኩሉ ግዜ ኣስተብሂልኩምሉ እንድሕር ኮይንኩም፣ እዞም ፈሪሳውያን ናብ የሱስ ዝመጹ መዓስ እዮም እንድሕር ኢልኩምኒ፣ ናብ የሱስ ክርስቶስ ዝተኣከቡ ብዙሓት ህዝቢ መጺኦም ኣብ ዝመሃሩሉ ሰዓት እዩ። ዋላ እውን የሱስ ተንኮሎም እንዳፈለጠ፣ ስለቲ እኩብ ህዝቢ ክብልን እቲ ሓቂ ክፈልጡን ኢሉ፣ ነቶም ነቲ ሓቂ ዘይደልይዋ ፈሪሳውያን ነቲ ዝሓተትዎ ሕቶ ብሕቶ ሓቲቱ ናብ መልሲ ክኸይድ ከሎ ኢና ንርኢ። የሱስ ክርስቶስ ጎይታ እዩ። የሱስ ተመሊሱ ዝሓተተሉ ርእሲ ዝኸኣለ ምኽንያት ኣለዎ። ቅዱሳን፣ የሱስ ተመሊሱ ዝሓተተሉ ምኽንያት ርእሱ ዝኸኣለ ምኽንያት እዩ ዘለዎ። ቅዱሳን፣ ነቲ ምኽንያት ክንፈልጦ እንድሕር ደሊና፣ ነቲ ፈሪሳውያን ዝሓተትዎን ነቲ የሱስ መሊሱ ዝሓተቶ ሕቶ መሊስና ክንንብብ ኣሎና። ፈሪሳውያን ድማ ይብለና፣ ምእንቲ ክፍትንዎ መጺኦም፣ ሰብኣይ ንሰበይቱ ክፈትሓ ዶ ተፈቒዱሉ እዩ ኢሎም ሓተትዎ። ንሱ ግና፣ ሙሴ እንታይ ኣዘዘኩም ኢሉ መለሰሎም። ቀዳማይ፣ ፈሪሳውያን ክፍትንዎ እምበር ነቲ የሱስ ዝህቦም መልሲ ኣገዲስዎም ኣይኮነን ሓቲቶም። ብዝኾነ የሱስ ነቲ ናብኡ ዝተሰንደወ ሕቶ ሃንደፍ ኢሉ ኣይመለሰን። የሱስ ነቲ ዝሓተትዎ መልሲ ቅድሚ ምምላሱ፣ ሙሴ ኸ እንታይ ኣዘዘኩም ኢልዎም። የሱስ ነቲ ድሕሪ እታ ዝሓተታ ሕቶ ዝምልሶ መልሲ ኣቐዲሙ እንተዝምልሶ ነይሩ፣ ቅዱሳነይ፣ ፈሪሳውያን ተመሊሶም፣ ሙሴ እኮ ከምዚ ኢሉ ፈቒዱልና እዩ ኢሎም ምስ የሱስ ክትዕ መልዓሉ ነይሮም። ቅዱሳን ኣሕዋተይ፣ የሱስ ነዚ ኣብ ልቦም ዘሎ ሓሳብ ፈሊጡ፣ ሙሴ ብዛዕባ እዚ እንታይ ኢሉ ኣዚዘኩም ኢሉ ክሓቶም ከሎ ንርኢ። ፈሪሳውያን ድማ ምስቲ ሙሴ ዝኣዘዞም ዝሰማማዕ መሲልዎም ተቐላጢፎም ነቲ ሙሴ ዝኣዘዞም ንየሱስ ክነግርዎ ከለዉ ንርኢ። የሱስ ሙሴ እንታይ ከም ዝበሎም ጠፊእዎ ወይ ኣገዲስዎ ኣይኮነን። ኣይኮነን ድዩ ቅዱሳነይ? ዘይፈልጥ ኮይኑ ድዩ የሱስ ክርስቶስ ሓቲትዎ? ሙሴ ኸ እንታይ ኣዘዘኩም ዝብሎምሲ የሱስ ኣገዲስዎ ድዩ ወይ ዘይፈልጥ ኮይኑ ድዩ? የሱስ ኣብዚ ከመሓላልፎ ዝደለዮ ነገር ስለ ዘሎ ጥራይ እዩ። ሙሴ ኸ እንታይ ኣዘዘኩም ትብል ዓቢ መልእኽቲ ኣለዋ። ኣሜን። ሙሴ ኸ እንታይ ኣዘዘኩም ትብል ቃል ዓቢ መልእኽቲ እያ ዘለዋ። ምስቲ የሱስ ዝምልሶ ወሲኽና ምስ ረኣናዮ ኣጸቢቑ ክበርሃልና እዩ። የሱስ እግዚኣብሔር ወይ ናይ እግዚኣብሔር ቃል ብዛዕባ እዚ እንታይ ይብል ኣይኮነን ኢሉ። ሙሴ እንታይ ኣዘዘኩም እዩ። እዚ ማለት ባዕሉ እኹል መልሲ እዩ። ሙሴ እምበር እግዚኣብሔር ማንም ሰበይቱ ክፈትሓ ኣይፈቐደን። ቅዱሳን ኣሕዋተይ፣ ሙሴ ድማ ስለምንታይ ምስቲ ናትኩም ድሌት ተሰማሚዑ እንድሕር ደኣ ኢልኩም ሓቲትኩምኒ፣ ብሰሪ ትሪ ልብኹም እዩ። ካብ መጀመርታ ኢሉ ኢየሱስ ክምልስ ከሎ፣ ካብ መጀመርታ ፍጥረት ከምኡ ኣይኮነን ኢሉ። ንፈሪሳውያን ኣፎም ዝዓጹ፣ ነቲ እኩብ ህዝብን ንዓይ ንዓኻትኩምን ድማ ዓቢ ትምህርቲ ክምህረና ከሎ ኢና ንርኢ። ቅዱሳን ኣሕዋተይ፣ የሱስ ከኣ በሎም፣ ብሰሪ ትሪ ልብኹም እዩ እዚ ትእዛዝ እዚ ዝጸሓፈልኩም። ካብ መጀመርታ ፍጥረት ግና ኣምላኽ ሰብኣይን ሰበይትን ገይሩ እዩ ፈጠርዮም። ስለዚ ሰብኣይ ኣቦኡን ኣዲኡን ሓዲጉ ምስ ሰበይቱ ይጣበቕ፣ ክልቲኦም ድማ ሓደ ስጋ ይኾኑ። ስለዚ ሓደ ስጋ እዮም እምበር ክልተ ኣይኮኑን። እምበኣርከ ነቲ ኣምላኽ ዘጋጠሞ ሰብ ኣይፍለዮ ኢሉ የሱስ ክርስቶስ ብኣርባዕተ ነጥቢ ክዓጾ ከሎ ንርኢ። ፈሪሳውያን ብሰሪ ትሪ ልቦም ትእዛዝ ኣምላኽ ከም ዝጠሓሱ እናፈለጡ፣ ናብቲ ካብ መጀመርታ ፍጥረት ዝነበረ ስርዓት ኣምላኽ ክምለሱ ኣይደልዩን። ሎሚ እውን ኣብ ዘመንና ምፍታሕ ኖርማል ዝኾነሉ ዘመን ኢና ዘሎና። ሰብ ኣሸጋሪ ፍጥረት ስለ ዝኾነ፣ ነቲ ኣምላኽ ዝሰርዖ ስርዓት ብናይ ሰብ ስርዓት ተኪኡ በቲ ዝጥዕሞ ክኸይድ ከሎ ኢና ንርኢ ዘለና። የሱስ ኣብዚ ኣገዳሲ መልእኽቲ ኣመሓላሊፉልና ኣሎ። ፍትሕ ክንሓስቦ ኸማን የብልናን። ገሌና ሓደ እግርና ኣብ ደገ ስለ ዘሎ ቁሩብ ምኽንያት ኢና ንደሊ። ነቲ ሓደ ዝኾነ ክንመቕሎ ብግዲ ክልተ ክንገብሮ ንፍትን። ጎይታ ሎሚ በዚ ቃል ገይሩ ይፈውሰና። ኣሜን። ዋላ ሙሴ ይጸሓፈልኩም እምበር ኢሉ ኢየሱስ ክርስቶስ፣ ዋላ ሙሴ ይጸሓፈልኩም እምበር ካብ መጀመርታ ፍጥረት ግና ኣምላኽ እንታይ ኢሉ? ሰብኣይን ሰበይትን ገይሩ እዩ ዝፈጠሮም። ስለዚ ሰብኣይ ኣቦኡን ኣዲኡን ሓዲጉ ምስ ሰበይቱ ይጣበቕ፣ ክልቲኦም ድማ ሓደ ስጋ ይኾኑ። ዝተጣበቀ ነገር፣ ሓደ ዝኾነ ነገር ምፍላይ ኣዝዩ ኣዝዩ ከቢድ እዩ። እስቲ ገለ ነገር ብኮላ ወይ ድማ ብማስቲሽ ኣጣብቕዎ እሞ ክትፈልይዎ ፈትኑ። ልክዕ ከምኡ ማለት እዩ። እቲ ይጣበቕ ማለት ከምኡ ማለት እዩ። ክትፈልዮ ከለኻ ገሊኡ ዓቢ ክቕደድ ከሎ ገሊኡ ኻ ንእሽተይ ይቕደድ። ብጣዕሚ ተሓስዮ ኢኻ። ስለዚ ሓደ እዮም እምበር ክልተ ኣይኮኑን። እምበኣር ነቲ ኣምላኽ ዘጋጠሞ ሰብ ኣይፍለዮ ኢሉ የሱስ። ኣብዚ ክነንብቦ ዝጸናሕና ክፍሊ ተደጋጊመን ዝተጻሕፋ ጽሑፋት ኣለዋ። ንሳተን ከ እንታይ እዩ? ክልቲኦም ድማ ሓደ ስጋ ይኾኑ። እዚ ክነስምረሉ ዝግባእ ነገር እዩ። ስለዚ ሓደ እዮም እምበር ክልተ ኣይኮነን ዝብላ ኸኣ ካልእ ቃል ነንብብ። እቲ ሓደ እዮም ዝብል ትርጉም ክንፈልጦ ኣዝዩ ኣገዳሲ እዩ ቅዱሳን። ሓደ ይኾኑ ማለት ፍጹም ክሳዕ ምፍላይ ትስእኖም ይሓብሩ፣ ሓደ ይኾኑ ማለት እዩ ቅዱሳነይ። ከምዚ ሽኮርን ማይን ምስ ኣሕበርካዮም ብፍጹም ነቲ ሽኮር ካብቲ ማይ ክትፈልዮ ዘይትኽእል፣ ከምኡ ዓይነት ሕብረት ማለት እዩ ቅዱሳን። ወዮ ዳ ቀሊሉና እምበር እቲ ናይ እግዚኣብሔር ስርዓት ቀሊሉ ስለ ዝቐለለ ኣብ ዘመንና እምበር፣ ከምኡ እዩ። እቲ ዝጣበቕ ወይ ድማ ሓደ ይኾኑ ዝብል ቃል ከምዚ ዓይነት ተሪር ዝኾነ ትርጉም ዘለዎ እዩ ቅዱሳን ኣሕዋተይ። ከምዚ ንሓስቦ ቅዱሳን፣ ሄዋን ካብቲ ኣዳም ዝተወስደ መሰንገል እያ ተሰሪሓ ኣይኮነን? ከምቲ ኩላሕና ንፈልጦ ሲ ሄዋን ሲ ካብቲ ኣዳም ብዝተወስደ መሰንገል እያ ተሰሪሓ ኣይኮነን ዲ ቅዱሳን? ኣምላኽ ሰሪሑ ምስ ወድኣ ድማ ተመሊሳ ቦታኣ ትሕዝ ማለት እዩ። ኣሜን ዶ? ንዝገጠመ ነገር፣ ንዝተጣበቀ ነገር ንምፍላይ ድማ ኣዝዩ ኣጸጋሚ እዩ። ኣይከኣልን፣ ኣይኮነን። ኣይከኣልን ኣይኮነን፣ ግን ክልቲኡ ኣካል እዩ ዝጉዳእ። ክምንጠል ከሎ፣ ክግንጸል ከሎ ክልቲኡ ኣካል፣ እቲ ሓደ ዝነበረ ኣካል እዩ ቅዱሳነይ ዝጉዳእ። እቲ ሓደ ይኾኑ ዝብል ቃል በቲ ኦሪጂናል ትርጉም ክሪኦ ፈቲነ ነይረ ማለት እዩ። እታ ሓደ ትብል ትርጉም ንምርካብ ማለት እዩ። እታ ኣይ ቲንክ እዮባ ክዛረበላ ተጸብየ ነይረ። ኤስ ትብል ቃል እንታይ ኣብ እንግሊሽ እንታይ ኢልዋ? Set at one again። ከምቲ ዓንቶይ ክነግረኩም ጸናሕኩ፣ ከምቲ ሄዋን ተወሲዳ እንደገና ተመሊሳ ናብቲ ናይ ኣዳም ጎኒ ከም ዝኣተወት፣ ከምኡ ዓይነት ምግጣም ማለት እዩ። ሓደ ምዃን ማለት እዩ። ናብ ሓደ ዕላማ ብሓንሳብ ምእታው ምጉዓዝ ማለት እዩ ቅዱሳን ኣሕዋተይ። ብዝኾነ ኣብዚ ተማሂርና ክንሓልፍ ዘለና ነገር ሓደ ነገር እዩ። ንሱ ኸዓ እንታይ እዩ? ሓዳር ክሳዕ ትንፋስና ካብ ነፍስና ትወፅእ እዩ። ቅዱሳን ኣሕዋተይ፣ ዚስ ማች ከምኡ ሲሪየስ እዩ እግዚኣብሔር ማለት እዩ። እግዚኣብሔር ደቁ ብሓንሳብ ክሳዕ እቲ ዝወሰነሎም ግዜ ብሓንሳብ ከሕልፍዎ እዩ ወሲኑልና። ሕጂ እውን ተረርቲ ልቢ ስለ ዘይንሰዓን ጥቕሲ እንዳጣቐስና ነቲ ንደልዮም ነገራት ምግባርና ዘይተርፍ እዩ። ፍቓድ እግዚኣብሔር ግን ከምቲ ሓደ ዝኾንናዮ ክሳብ ሞት ክንከይድ እዩ ፍቓድ ኣምላኽ። ቅዱሳነይ፣ ኣብዚ ከይጠቐስክዎ ክሓልፎ ዘይደሊ ነገር ኣሎ። ንሱ ኸዓ እንታይ እዩ? እንታይ ንዝገበረት ሰበይቲ እያ ክትፍታሕ ፈቒዱሎም? ቅዱሳን፣ እንታይ ዝገበረ ሰበይቲ ክትፍታሕ ፈቒዱሎም? ኣንቶይ ወንጌላዊ ሳምሶም ክዛረብ ከሎ፣ እንደገና ድማ ዮርሳን ሓፍተይ፣ ከምኡውን በዓል ኢዮብ ኣይጠቕስዎ ከም ዝነበሩ ማለት እዩ። ኣብ ዘዳግም 24 ካብ 1 ክሳብ 4 ሙሴ ሲ ሰበይቲ ክንፈትሓስ ፈቒዱልና እዩ ዝበልዎ ነጥቢ ማለት እዩ። ሓደ ሰብኣይ ሰበይቱ እንተወሰዳ እሞ እንተ ኣተዋ ይኸውን ድማ ዘሕፍር ነገር ስለ ዝረኸበላ ይብል። ዘሕፍር ነገር ስለ ዝረኸበላ ኣብ ቅድሚኡ ሞገስ እንተ ዘይረኸበት መጽሓፍ መፍትሒሃ ጽሒፉ ኣብ ኢዱ ይሃባ፣ ካብ ቤቱ እውን ይስደዳ። ካብ ቤቱ ምስ ወጸት ድማ ከይዳ ሰበይቲ ካልእ ሰብኣይ እንተኾነት ይብል። እቲ ካልኣይ ሰብኣይ እንተጸልኣ መጽሓፍ መፍትሒሃ ጽሒፉ ኣብ ኢዱ እንተሃባ ካብ ቤቱ ድማ እንተሰደዳ ወይ እቲ ሰበይቲ ክትኮኖ ዝወሰዳ ካልኣይ ሰብኣይ እንተሞተ እንድሕር ረኸሰት እቲ ዝሰደዳ ቀዳማይ ሰብኣይ ሰበይቱ ክትከውን መሊሱ ክወስዳ ኣይክእልን። እዚ ኣብ ቅድሚ እግዚኣብሔር ኣምላኽ ፍንፉን እዩ እሞ ነታ እግዚኣብሔር ኣምላኽካ ንርስትኻ ዝህበካ ምድሪ ሓጢኣት ኣይተምጽኣላ ኢሉ ሙሴ ዝጸሓፎ እዩ እዚ። እና ነዚኦም እሶም ክንፈትሕ ፍቓድ እዩ ኢሎም ንኢየሱስ ክርስቶስ ዝዛረቡ ዘለዉ። ከምዚ እቲ ዘሕፍር ነገር እንተረኸበላ ዝብል ቃል ከምዚ ዓይነት ትርጉም ዝሓዘ ይኸውን። ቅዱሳን ኣሕዋተይ፣ ከምዚ ኣብ ዓድና ዘሎን እንዳተረፈ ዝመጽእ ዘሎ ባህሪ ማለት እዩ። ትዝክሩ እንድሕር ኮንኩም፣ በዓል ኣቦታትና ኣዴታትና ክምርዓዋ ከለዋ፣ ከምዚ ሕጂ ንሕና ዝተመርዓናዮ ኣይኮነን ተመሪዖም ቅዱሳን። ኣብ ዓድና ሓንቲ ጓል ኣንስተይቲ ብድንግላ እንድሕር ዘይጸኒሓ፣ ድንግል እንድሕር ዘይጸኒሓ ወይ ድማ በቲ ልሙድ ኣዘራርባ ከምዚ ክፈትሕዋ ወይ ድማ ናብ ኣዲኣ ክሰድዋ ከሎ እንታይ እዮም ዝብሉ? ጥርሓ ጸኒሓትኒ ዝበሃል ማለት እዩ። ቅዱሳን፣ ዘነውር ነገር እንተረኸበላ ዝብል ቃል ነዚ ትርጉም ዝሓዘ እዩ። ቅዱሳን ኣሕዋተይ፣ ጥርሓ ጸኒሓትኒ ኢሎም ይመልስዋ፣ ትዝክርዎ እንድሕር ኮንኩም ኣብ ዓድና ማለት እዩ። ብዝኾነ ሙሴ ዘሕፍር ነገር ስለ ዝረኸበላ ኢሉ ወሲኹ ኸዓ ዝተዛረቦ ነገር ኣሎ። ኣብ ቅድሚኡ ሞገስ እንተ ዘይረኸበት ኢሉ፣ እዚ ማለት እቲ ምፍታሕን ዘይምፍታሕን ኣብቲ ሰብኣይ ይውሰን ማለት እዩ። እዛ ሰበይቲ ዋላ ዘሕፍር ነገር ይረኸባ እምበር ክፈትሓን ከይፈትሓን ኣብቲ ዝተመርዓዋ ሰብኣይ ዝውሰን ነገር እዩ። ኣለኹ ዶ ቅዱሳን ኣሕዋተይ? ይስማዕ ዶ ኣለኹ? ሙሴ ከምዚ ኢሉ እኳ እንተጸሓፈሎም፣ ፈሪሳውያን ግን ነቲ ሕጊ ሙሴ ከም ዝደለይዎ ጠዋውዮም ብዝኾነ ምኽንያት ይፈትሑ እዮም። ኣብ እስራኤል ቅዱሳን ኣሕዋተይ፣ ከምዚ ሕጂ ክንብሎ ዝጸናሕና ምኽንያት ሓልይዎም ዘይኮነ ዝፈትሑ ነይሮም። ደስ በቃ ጸብሒ ኸማን ጽቡቕ እንድሕር ዘይሰሪሓ፣ ዝኾነ ዓይነት ነገር እንድሕር ረኺቦምላ እዮም ዝፈትሑ። ከም ድላዮም ጠዋውዮሞ እዮም ነቲ ሕጊ ኣምላኽ። ሙሴ ግን ዘሕፍር ነገር ተረኸበላ። እቲ ዘሕፍር ነገር ዝብል ቃል ዋላ እዮባ ኣብቲ ኦሪጂናል ትርጉም ከይድካ ኣንቢብካ ተትነግረና ደስ ምበለኒ። ከምዚ ኣብ ዓድና ጥርሓ ጸኒሓትኒ ዝበሃል ዓይነት ትርጉም ዘለዎ እዩ ቅዱሳን ኣሕዋተይ። Which means ምኽንያት ኣለዎ እቲ ሰብኣይ ማለት እዩ። ተረዲእኹምኒ? እቲ ሓሳብ ክብሎ ከመሓላልፎ ዝደለኹ ምኽንያት ተረዲእኹምኒ? ሙሴ ዋላ ዝሃቦም ሕግሲ፣ ሙሴ ዝሃቦም ሕግሲ ምስቲ ምስቲ ሕጊ ኣምላኽ ዝጻረር ኣይኮነን። ምስቲ ኢየሱስ ክርስቶስ ዝተዛረቦ ዝጻረር ኣይኮነን። ሰብኣይ ዝኾነ ሰብ ብዘይካ ዝሙት ክፈትሕ ኣይፍቀደሉን እዩ ዝተባህሎ፣ እዛ ሰበይቲ እንተ ብገለ ዝኾነ ድንግልናኣ እንድሕር ስኢና፣ እቲ ሰብኣይ ራይት ኣለዎ ክፈትሓ ወይ ከምቲ ሙሴ ዝኣዘዞ ክገብር ማለት እዩ። ግን ሙሴ እንታይ ኢሉ ጽሒፉ ኣሎ? ከምቲ ኣንቶይ ዝነገርኩኹም፣ ኣብ ቅድሚኡ ሞገስ ተዘይረኸበት ማለት እንታይ ማለት እዩ? እቲ ሰብኣይ እዩ ዝውስን ማለት ክፈትሓን ክኸይድ፣ ደሓን ክቕጽል እየ ሓዳረይ ተኢሉስ ክቕጽልሲ ተኽእሎታት ኣሎ። ኩሉ ግዜ ኣብ ከምዚ ኩነታት እንታይ እዮም ዝገብሩ? ግዜ ይወስዱ እዮም። እቲ ሰብኣይ ግዜ ይደልዩ ማለት እዩ፣ ንኽውስን ማለት እዩ። ይሰዳ ማለት ሰርቴን ታይም ይወስድ ማለት እዩ። ሓሳቡ እንተቐይሩ፣ በቃ ከም ሰበይቱ መሊሱ ክወስዳ እንድሕር ደልዩስ ይጸንሕ ማለት፣ ንግዜ ግዜኻ ይህቡ እዮም። ብዝኾነ ቅዱሳን ኣሕዋተይ፣ ኣብ ዘዳግም 24 ከም ዘንበብናዮ ሞገስ ተዘይረኸበት ዝብል ቃል እንታይ ማለት እዩ? ምሕረት ክገብር እንተዘይከኣለ ማለት እዩ። ኣለኹ ዶ? ዋላ እውን ኢየሱስ ብዘይ ዝሙት እኳ እንተበለ፣ ስለ ዝዘመወ ወይ ስለ ዝዘመወት ክንፈትሕ ኣሎና ማለት ግን ኣይኮነን ቅዱሳነይ። ናይ ምሕረት ሰባት ክንከውን እውን ኣለና። ኣሜን ዶ ቅዱሳን ኣሕዋተይ? ዋላ እውን ዘሚው ክንፈትሕ ላይሰንስ እንተሃለወና፣ የሱስ ክርስቶስ እንተፈቐደልና እኳ፣ ግን ስለ ዝዘመወ ወይ ድማ ስለ ዝዘመወት ኢልና ክንፈትሕ የብልናን ቅዱሳን። ናይ ምሕረት ሰባት ክንከውን ኣሎና ቅዱሳን ኣሕዋተይ። እቲ ኣምላኽ ዘጋጠሞ ሰብ ኣይፍለዮ ኢሉ። ብዝኾነ ኣጋጣሚ እንተ እቲ ሰብኣይ ተጋግዩ፣ እንተ እታ ሰበይቲ ተጋግያ፣ እዚ ነገር ምስ ዝፍጠር ናይ ምሕረት ልቢ ክህልወና ኣለዎ። ንሕና ክንደይ ግዜ ኣብ ኣምላኽና ዘይዘመና፣ ክንደይ ግዜ ንኣምላኽ ሓዲግና ካልኦት ኣማልኽቲ ዘየምለኽና፣ ክንደይ ግዜ ምሕረት እሞ ዘይተገበረልና ቅዱሳን ኣሕዋተይ። ብጣዕሚ ይሓዝን። ብፍላይ ብዛዕባ እዚ ኣርእስቲ ክለዓል ከሎ ብዙሕ ሰብ እዩ ዝዛረብ። በቃ ከምቲ ኣንቶይ ክጠቕሶ ዝጸናሕኩ፣ ገሊኡ ሰብ ሓደ እግሩ ኣብ ቤቱ ኣሎ፣ ሓደ እግሩ ኣብ ደገ እዩ ዘሎ። እና ዝኾነ ምኽንያት እዩ ዝደሊ ካብታ በዓልቲ ቤቱ ክፍለይ ወይ ካብ በዓልቲ ቤታ ንኽትፍለይ። በቃ ከመይ ገይረ ይወፅእ እዩ። በቃ እቲ ደገ ጥራይ ዝረኣዮ ሰብ ኣሎ ቅዱሳን። ከመይ ገይረ ንሓዳረይ ይኣሊ፣ ከመይ ገይረ እዚ ኣብ ፍትሕ ዘንጸላልወና ዘሎ ሓዳር ከመይ ገይረ ይነድቆ፣ ከመይ ገይረ የዕርዮ ክንዲ ዝበሃል ምኽንያት ይድለይ ማለት እዩ። ካብዚ ከምዚ እግዚኣብሔር ይገላግለና። እግዚኣብሔር ሓደ ክንከውን ንዘለዓለም ብሓንሳብ ተቆሪና ክንነብር እዩ ናይ እግዚኣብሔር ፍቓድ። ናይ እግዚኣብሔር ድሌት ንሱ እዩ። ብሰሪ ትሪ ልብና እዩ ምፍታሕ መፅዩ። ብሰሪ ትሪ ልቢ እዩ ንሙሴ እቲ ሕጊ ክጽሕፍ ኣገዲዶሞ። ቀዳማይ፣ ካልኣይ ከይተዛረብኩሉ ክሓልፍ ዘይደሊ፣ ሙሴ ዝጸሓፈሉ እቲ ቀንዲ ምኽንያት እንታይ መሲልኩም? እታ ጓል መታን ካይትብደል ኢሉ እቲ መፍትሒ ወረቐት ይሃባ ዝተባህለ ቅዱሳን ኣሕዋተይ። መፍትሒ ወረቐት ይሃባ ማለት እሳ እውን ነፃነት ክህልዋ፣ ክትምርዓው፣ ዝመረፀቶ ክትምርዓው መታን እዩ ቅዱሳን ኣሕዋተይ። ኣብቲ ግዜ እቲ ኣዋልድ መሰል ስለ ዘይነበረን፣ ኣዋልድ ከም ኣቕሓ ስለ ዝቑጸራ ዝነበራ፣ ብዙሕ መሰላት ስለ ዘይነበረን፣ ሙሴ መሰለን ክሕልወለን ኢሉ እዩ ትሪ ልቢ ኣወዳት ስለ ዝረኣየ መፍትሒ ወረቐት ጽሒፉ የፋንዋ ዝበለ ቅዱሳን ኣሕዋተይ። ተረዲእኹም ዶ ቅዱሳን ኣሕዋተይ? ግን ከምቲ ኢየሱስ ክርስቶስ ዝበለ፣ ከምቲ ኢየሱስ ዝተዛረቦ፣ ካብ መጀመርታ ፍጥረት ግን ከምኡ ኣይነበረን ኢሉ ኢየሱስ ክርስቶስ ጎይታ እዩ። እንድሕር ኢየሱስ ክርስቶስ ከምኡ ኣይነበረን እንድሕር ኢሉ፣ ከምቲ ዝነበሮ ክቕጽል ኣለዎ ቅዱሳን ኣሕዋተይ። ኢየሱስ ጎይታ እዩ። ኣብ ቤት ከኣ ደቀ መዛሙርቱ ብዛዕባ እዚ ነገር እዚ ከም ብሓድሽ ሓተትዎ። ንሱ ድማ፣ ዝኾነ ይኹን ሰበይቱ ፈቲሑ ካልእ ዘእቱ ኣብኣ ዘመወ፣ እታ ሰብኣያ ፈቲሓ ንኻልእ እትኣትወት ድማ ዘመወት በሎም። ኣብዚ፣ ኪሩቤል ሓወይ ስምዓኒ፣ ምናልባት እታ ዝሓተትካያ ሕቶ ክትምለሰልካ ኢለ ይሓስብ። ምኽንያቱ ምስዚኣ እቲ ሕቶኻሲ ምስዚኣ ጥቕሲ ትኸይድ ኮይና ረኺበያ ኣለኹ። ምናልባት ክምልሰልካ ኢለ ይሓስብ ማለት እዩ። ኢየሱስ ጎይታ እዩ። ማርቆስ፣ ቅዱሳን ኣሕዋተይ፣ ማርቆስ ንመን እዩ ጽሒፉ እንድሕር ኢልኩም፣ ማቴዎስ ናቱ፣ ማቴዎስ ቀንዲ ክጽሕፍ ከሎ ንኣይሁድ ኢሉ እዩ ዝጽሕፎ ነይሩ። ቅዱሳን ኣሕዋተይ፣ ሕጂ ኣብ ማቴዎስ ወንጌል እዚ ነንብቦ ዘለና፣ እዚ ናይ ማርቆስ ክፍሊ ኣብ ማቴዎስ ከይድና ክነንብብ ኮለና፣ እታ ሰበይቲ ፈቲሓ ንኻልእ ተእቱ ትብል ቃል ኣይውስኸላን እዩ። ቅዱሳን ኣሕዋተይ፣ ኣብ ማቴዎስ ከይድኩም እንድሕር ኣንቢብኩም፣ እታ ሰበይቲ ድማ ፈቲሓ ንኻልእ ዝብል ኣይጽሕፎን እዩ። ምኽንያቱም ኣብ ናይ ኣይሁድ ባህሊ ሰበይቲ ቦታ የብላን፣ ኣይነበራን ኣብቲ ግዜ እቲ ማለት እዩ። ስለዚ ሰበይቲ ንሰብኣያ ክትፈትሕ ምንም መሰል ኣይነበራን። ቅዱሳን ኣሕዋተይ፣ ምንም መሰል ኣይነበራን። ስለዚ ማቴዎስ ክጽሕፍ ከሎ ንኣይሁድ ስለ ዝኾነ፣ ብዛዕባ እዚ ማርቆስ ዝጸሓፈልና ኣይጽሕፎን እዩ። ማርቆስ ግን ኦዲየንስ ናቱ፣ እቲ ዝጽሕፎ ኣጸሓሕፋ ንሮማውያን ወይ ድማ ንኣሕዛብ ስለ ዝኾነ እንታይ ሓዊሱላ? ኣብ ናይ ሮማውያን ኣገዛዝኣ ግን እታ ሰበይቲ ማዕረ እቲ ሰብኣይ መሰል ነይርዋ። ቅዱሳን ኣሕዋተይ፣ ማዕረ መሰል ኣለዎም ቅዱሳን። ስለዚ ኢኻ ኣብዚ ማርቆስ ክጽሕፈልና ከሎ እንታይ ኢሉሲ? ንሱ ድማ ዝኾነ ይኹን ሰበይቱ ፈቲሑ ካልእ ዘእቱ ኣብኣ ዘምዎ፣ እታ ሰብኣያ ፈቲሓ። ርኢኹም ማዕረ፣ ርኢኹም ማዕርነት ኣንቶይ ዮርሳን ሓፍተይ ትዛረቦ ዝነበረት። እዚ ኣብ ኣሕዛብ ስለ ዝኾነ እቲ ማዕርነት ተንጸባሪቑ ወይ ድማ ጎሊሑ ንሪኦ ዘለና ቅዱሳን። እንታይ ኢለኩም? ማርቆስ ንኣሕዛብ ስለ ዝጸሓፎ ማዕርነት ኣብቲ ሰብኣይን ሰበይትን ተንጸባሪቑ ንሪኦ ኣለና። ማቴዎስ ግን ንኣይሁድ ስለ ዝኾነ ዝጸሓፎ ነታ ሰብኣያ ፈቲሓ ዝብል ኣይሕውሶን እዩ። ምኽንያቱም ኣብ ናይ ኣይሁድ ሰበይቲ ንሰብኣያ ክትሓድግ ፍጹም መሰል ስለ ዘይነበራ ማለት እዩ። የሱስ እንታይ ኢሉ? ዝኾነ ይኹን፣ ኣጸቢቕኩም ስምዑኒ፣ ዝኾነ ይኹን ሰበይቱ ፈቲሑ ካልእ ዘእቱ ኣብኣ ዘመወ የብለና። ንበዓል ጴጥሮስ መልሲ ሕቶኦም ክኸውን ከሎ፣ ንዓና ግን እዚ መልሲ እውን መልሲ ዘድልዮ ኣይመስለኩምን ቅዱሳን? ንበዓል ጴጥሮስ ይምልሰሎም እዩ ዘሎ። ንዓና ግን ዋላ እቲ ናይ ኢየሱስ ክርስቶስ መልሲ ሕቶ እዩ። ኣይመስለኩምን ቅዱሳን ኣሕዋተይ? የሱስ እንታይ ማለት እዩ ኢልና ክንሓትት ጽቡቕ እዩ። ከምዚ ፓዝል መስል ናይ ኢየሱስ ክርስቶስ ኣዘራርባ። ዝኾነ ይኹን ሰበይቱ ፈቲሑ ካልእ ዘእቱ ኣብኣ ዘመወ፣ እታ ሰብኣያ ፈቲሓ ንኻልእ ተእቱ ድማ ዘመወት ይብለና ማለት እዩ። ኣብዚ የሱስ ኣብዚ ዝብሎ ዘሎ ነገር እንታይ እዩ ቅዱሳን? ብግቡእ እቲ ናይ ፍትሕ መስርሕ ከይወድኡ ክልተ ሰብኣይን ሰበይትን በበይኖም መንገዲ ከይዶም ንሱ ምስ ዝደለያ ንሳ እውን ምስቲ ትደልዮ ሰብ ክነብሩ ከለዉ ማለት እዩ። ነቲ ቃል ብጥንቃቐ እንድሕር ኣንቢብናዮ እዚ ዝብሎ ዘለኹ ነገር ክርድኣና እዩ። ምዝማው ማለት ቅዱሳን እንታይ ማለት እዩ? ሓደ ሰብ ዘምዩ ንብሎ እንታይ ምስ ዝገብር እዩ? ቅዱሳን እስከ መልሱለይ። ሓደ ሰብሲ ዘምዩ ዝበሃል እንታይ ክገብር ከሎ እዩ? ሓደ ጽቡቕ ተማሃራይ፣ ጽቡቕ ዝሰምዓኒ ሰብ ተሎ ይመልሰለይ። ምዝማው ማለት እንታይ ማለት እዩ? ሓደ ሰብ ዘምዩ እንብሎ ቅዱሳን ኣሕዋተይ፣ thank you፣ ኣብ ሓዳሩ፣ ካብ ሓዳሩ ወጻኢ ምስ ካልእ ክድቅስ ከሎ ጥራሕ እዩ። ተባረኹ። የሱስ ድማ ኢሉ፣ ኣጸቢቕኩም ስምዑኒ ቅዱሳን፣ የሱስ ድማ ዝኾነ ይኹን ሰበይቱ ፈቲሑ ካልእ ዘእቱ ኣብኣ ዘመወ ይብለና። እታ ሰብኣያ ፈቲሓ ንኻልእ ተእቱ ድማ ኣብኣ ዘመወት ይብለና። ኣብዚ ኣርባዕተ ሰባት እዮም ዝዝምዉ ዘለዉ፣ ኣይገርመኩምን? እዞም ሰብ ሓዳር ካብ ሓዳሮም ወፂኦም መምስ ዝደለይዎ ዝደቀስዎ ሰባት ኩሎም ብሓደ ዘመውቲ እዮም። እታ ሰበይቲ ምስ ዘለዋ ሰብኣያ ዝደቀሰት፣ እቲ ሰብኣይ ምስ ዘለዋ ሰበይቲ ዝደቀሰ ሰብኣይ ኩሎም ዘምዮም እዮም እዩ የሱስ ዝብለና ዘሎ ቅዱሳን። እዚ እንታይ መሲልኩም? ኣብ ሓዳሮም ከምዚ ዘይተወደአ ነገር ወይ እቲ ናይ ፍትሕ ፕሮሰስ፣ እቲ ኣምላኽ ዘይፈቕዶ ዓይነት ፍትሕ ማለት እዩ። ብዘይ ምኽንያት ዝፋታሕ ሰብ ማለት እዩ። ሕጂ ንኣብነት የሱስ ክርስቶስ ብጀካ ዝሙት ኢሉ፣ ብጀካ ዝሙት ዝፈትሕ ኢሉ የሱስ ክርስቶስ ብግልፂ ተዛሪቡ ኣሎ። ሕጂ ብኻልእ ምኽንያት ስኢልካ ደስ ስለ ዘይበለካ ፈቲሕካ ግን ምስ ካልእ ክትከይድ ከለኻ ምስታ እትድቅሳ ዘለኻ ትዝሙ ኢኻ ዘለኻ። ኣንፊኒሽ ቢዝነስ ኣለካ፣ ዘይወዳእኻዮ ነገር ኣሎ። ኣብ ቅድሚ ጎይታ ንስኻ ከም በዓል ሓዳር እምበር ከም ፍቱሕ ሰብኣይ ወይ ድማ ከም ፍትሕቲ ሰበይቲ ስለ ዘይትረኣይ ማለት። ኣይ ሆፕ ገለ ነገር መልሲ ረኺብኩም ኣለኹም ኢለ ይሓስብ ማለት እዩ። ካብ 13 ክሳብ 16 ክቕጽል እየ ማለት እዩ። ንቆልዑት ድማ ክትንክዮም ናብኡ ኣምጽዎም። እቶም ደቀ መዛሙርቱ ግና ነቶም ዘምጽዎም ገንሕዎም። የሱስ እዚ ምስ ረኣየ ኣይፈተወሎምን እሞ፣ "ሕደግዎም፣ ቆልዑ ናባይ ይምጹ፣ መንግስቲ ኣምላኽ ነዞም ከምዚኣቶም ዝበሉ እያ እሞ ኣይትኽልእዎም። ንመንግስቲ ኣምላኽ ከም ቆልዓ ኮይኑ ዘይቅበላ ከቶ ከም ዘይኣትዋ ብሓቂ እብለኩም ኣለኹ" በሎም። ሓቒፉ ኢዱ ኣንቢሩ ባረኾም እብለና። ኣሜን። ኢየሱስ ክርስቶስ ጎይታ እዩ። ካብዚ ቃል ኣነ ዝመሃሮ ነገር እንታይ እዩ ቅዱሳነይ? ማንም ሰብ ናብ ኢየሱስ ክመጽእ ፍቑድ ምዃኑ፣ እቶም ኣብ ቤቱ ዘለና ሰባት እዚ ከምዚ እዩ፣ እቲ ከምዚ እዩ ክንብል ከም ዘይብልና እዩ። ኣሜን። ናይ ደቀ መዛሙርቱ ሓቐና ብኽፍኣት ኣይኮነን። የሱስ ብብዙሕ ነገር በቃ ቢዚ ስለ ዝኾነ መታን ተወሳኺ ከይኮኑ ብምባል እዮም ገኒሖሞ። የሱስ ነቲ ዝገበርዎ ነገር ግን ኣይፈተወሎምን። ኣብዚ ክመሃርዎ ዝነበሮም ነገር ስለ ዝነበረ የሱስ ክምህሮም ከሎ ኢና ንርኢ። ቅዱሳን ኣሕዋተይ፣ መንግስቲ ኣምላኽ ነዞም ከምዚኣቶም ዝበሉ እያ ክብል ከሎ እንታይ ማለት እዩ? ከምዚኦም ገርሕታት፣ ጽሩያት ልቢ ንዝኾኑ ሰባት እዮም ማለት እዩ። ቅዱሳን ኣሕዋተይ፣ ንመንግስቲ ኣምላኽ ከም ቆልዓ ኮይኑ ዘይቅበላ ክብለና ከሎ ኸዓ ቆልዓ ነቲ ዝተባህሎ ነገር ዋላ እውን እቲ ዝተነግሮ ነገር ኣይረዳእዮ ይኣምን እዩ። ተረዲእኹም ንቅዱሳን? ንመንግስቲ ኣምላኽ ከም ቆልዓ ኮይኑ ዘይቅበላ ክብለና ከሎ ቆልዓ ነቲ ዝተባህሎ ነገር ዋላ እውን እቲ ዝተነግሮ ነገር ኣይረዳእዮ ይኣምኖ እዩ። ከምኡ ኸ ንሕና ነቲ ጎይታ ዝብለና ይረዳኣና ኣይረዳኣና፣ እቲ ዝበለና ነቲ ዝበሎ ከም ዝፈልጥ ኣሚንና ክንቅበሎ ከም ዘሎና እዩ ዝነግረና ዘሎ። ሓቒፉ ኢዱ ኣንበረሎም፣ ባረኾም እብለና። ኢየሱስ ክርስቶስ ጎይታ እዩ። እዚ ልሙድ ነገር እዩ ኣብ ኣይሁድ። እዚኦም ራባይስ ናብ ዝኾኑ እዞም ናብ ራባይስ ናብቶም መምሃራን እዘን ኣዴታት ደቀን ሒዘን ይመጻ እየን ኣብ ናይ ኣይሁድ ሂስትሪ ማለት እዩ። እና እቶም ራባይስ ድማ ነተን ደቀን ወሲዶም ይባርኾም። ከምዚ ዋላ ኣብ ቤተክርስትያናት ንገብሮ ከምዚ ዴዲኬሽን ዝበሃል ዓይነት ከምኡ ዓይነት ማለት እዩ። ቅዱሳን፣ ናብ ኢየሱስ ኣምፅኤን ዝገብርዎ ዘለዋ ድማ ከምኡ ማለት እዩ። ኢየሱስ ክርስቶስ ጎይታ እዩ። ኣብ ማርቆስ 10:17 በፂሐ ኣለኹ። ጎይታ ይባረኩም። ኣብ መንገዲ ክኸይድ ከሎ ድማ ሓደ ናብኡ ጎዩ ተንበርኪኹ እውን፣ "ኣታ ሄር መምህር፣ ናይ ዘለዓለም ህይወት ምእንቲ ክወርስ እንታይ እግበር?" ኢሉ ሓተቶ። ኣብዚ ሓደ ኣገዳሲ ነገር ክነግረኩም እየ ቅዱሳነይ። ኣብዚ ሓደ ኣገዳሲ ነጥቢ ስለ ዝዛረብ ጽን ኢልኩም ስምዑኒ። ጎይታ ይባረኩም። የሱስ ከዓ "ንምንታይ ሄር ትብለኒ? ብዘይ ሓደ ኣምላኽ ሄር የልቦን። ነቲ ትእዛዝ ትፈልጦ ኣሎኻ፣ እነ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ኣይትዓምፅ፣ ኣቦኻን ኣዴኻን ኣኽብር" በሎ። ንሱ ኸዓ "መምህር፣ እዚ ኩሉስ ካብ ንእስነተይ ጀሚረ እህልዎ ኣለኹ" በሎ። ስቲል እዚ ሰብ እዚ ነዚ ሕግታት ይህልዎ ኣሎ። ኢየሱስ ክርስቶስ ጎይታ እዩ። የሱስ ካ ይብለና፣ ጠሚቱ ፈተዎ እሞ "ሓንቲ ጎዲላትካ፣ ኪድ ዘለውካ ኩሉ ሸይጥካ ንድኻታት ሃብ፣ ኣብ ሰማይ ድማ መዝገብ ክትረክብ ኢኻ እሞ ንዓ ሰዓበኒ" በሎ። ንሱ ግና በዚ ቃል እዚ ተኸፍአ፣ ብዙሕ ጥሪት ነበሮ እሞ እናጓሃየ ኸደ ይብለና። ብጣዕሚ ካብ ዝገርሙኒ ናይ መጽሓፍ ቅዱሳት ክፍሊ ሓደ እዚ እዩ። ቅዱሳን ኣሕዋተይ፣ ነዚ ቃል እዚ ከንብብ ከለኹ ብጣዕሚ ዝግረመሉን ዝሓዝነሉ ነገራት ኣለዉ። ቅዱሳን፣ እቲ ቀዳማይ፣ እዚ ሃብታም ሰብኣይ ናብ ኢየሱስ ጎዩ ተንበርኪኹ ናይ ዘለዓለም ህይወት ምእንቲ ክወርስ እንታይ እግበር ኢሉ ምሕታቱ ይገርመኒ። ሃብታም ሰብኣይ እዩ ቅዱሳን ኣሕዋተይ። ክቡር ሰብኣይ ኣብቲ ዘመኑ ማለት እዩ። ኣተሓታትትኡ ክሓትት ከሎ ከምዚ ናይ ፈሪሳውያን ሕቶ ኣይኮነን ሓቲቱ ቅዱሳን፣ ጀንዊን ሕቶ እዩ። በቃ ካብ ልቡ እዩ ሓቲቱ። ብሓቂ መንግስቲ ኣምላኽ ክወርስ ዝደሊ ሰብ እዩ ነይሩ ቅዱሳን ኣሕዋተይ። እቲ ካልኣይ እንታይ ክገብር ከም ዘለዎ ምስ ተነግሮ እንዳሓዘነ ምኻዱ ኣዝዩ ይገርመኒ። እዘን ክልተ ነገራት ብጣዕሚ እዩ ዝገርመኒ። እዚ ሰብ እዚ እንተዘይሓትት ኣይምተመለሰሉን ነይሩ። እንተዘይሓትት መሓሾ ነይሩ። ምኽንያቱም ነቲ ሓቂ ምስ ፈለጣ ምንም እረፍቲ ዝበሃል ስለ ዘይረክብ ማለት እዩ። ዘይትእዘዞ እንድሕር ኮይንካ ቅዱሳን፣ ዘይትገብሮ እንድሕር ኮይንካ፣ ነቲ ሓቂ ዘይምፍላጥ ወይ ድማ ዘይምስማዕ መሓሸ ኣይመስለኩምን ቅዱሳን? ሰሚዕኻ ዘይምግባር ኣብ ህይወትካ ፍርዲ እዩ ዘምጽእ ቅዱሳን ኣሕዋተይ። እዚ ሰብ እዚ ናብ ኢየሱስ ክርስቶስ መጺኡ በቃ ናብታ መንግስቲ ኣምላኽ ተእቱ መንገድስ ንገረኒ ኢሉ ንኢየሱስ ክርስቶስ ሓቲትዎ። ኢየሱስ ክርስቶስ ምስ ነገሮ ግን እዚ ሰብ እዚ ነቲ ኢየሱስ ክርስቶስ ዝነገሮ ነገር ክቕበል ኣይፈተወን። ዘይምፍላጥ መሓሾ ቅዱሳን ኣሕዋተይ፣ ዘይምስማዕ መሓሾ፣ ዘይምሕታት እውን መሓሾ። እዚ ሰብ እዚ ቅድሚ ናብ ኢየሱስ ምምጽኡ ቅዱሳን ዝምክሓሉ ናይ ባዕሉ ጽድቂ ነይርዎ። ሕጉስ ነይሩ፣ ብኹሉ ሙሉእ ነይሩ ቅዱሳን። ካብታ ምስ ኢየሱስ ዝተራኸበላ ዕለትን ሰዓትን ጀሚሩ ግን ሓጎሱ ተወሲዱ። ስለምንታይ እናጓሃየ ኸይዱ እንተ ኢልና፣ መልሲ ናይ ዝሓተቶ ሕቶ ኣዝያ ከባድ ስለ ዝነበረት እያ። ቅዱሳን፣ ካብዚ እንመሃሮ ሓደ ኣገዳሲ ነጥቢ ኣሎ። የሱስ ቅድሚ ብቐጥታ ናብቲ መልሲ ምሃብ ምኻዱ፣ የሱስ ከምዚ ኢሉ ሓቲቱ፣ ነቲ ትእዛዝ ትፈልጦ ኣሎኻ፣ እነ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ኣይትዓምጽ፣ ኣቦኻን ኣዴኻን ኣኽብር በሎ። ንሱ ኸኣ፣ መምህር፣ እዚ ኹሉስ ካብ ንእስነተይ ጀሚረ እሕልዎ ኣለኹ በሎ ይብለና። የሱስ ነዚ ዝበሎ ምኽንያት ስለምንታይ እዩ? ነዛ መንግስቲ ኣምላኽ ንኽትወርስ ክንድዚ ካብ ዝመጻኻሲ፣ ወይ ድማ የሱስ ነዚ ነገር እዚ ዝሓተቶ ምኽንያት ስለምንታይ እንድሕር ኢልና፣ ነዛ ዝብህጋ መንግስቲ ኣምላኽ ንኽወርስሲ ክንድዚ ዝኣክል መጺኻ ኣለኻ እዩ፣ ከምኡ ኸሪኦ ስለ ዝደለየ። እንደገና ድማ የሱስ ዘሎካ ሽጥ እሞ ሰዓበኒ ዝበለሉ ምኽንያት፣ የሱስ ናይዚ ሰብ እዚ ጸገም ኣበይ ከም ዘሎ ስለ ዝፈለጠ እዩ። ቅዱሳን፣ ሕጂ ኣእዛንኩም ኣለቅሑኒ፣ ቅዱሳን ኣሕዋተይ። ካብዚ ክንወስዶ ዘለና ሓደ ነገር እዩ። ንሱ ኸኣ እንታይ እዩ? ኣብ መንጎናን ኣብ ኣምላኽናን ኣትዩ ዝፈልየና ነገር ክህሉ ከም ዘይብሉ እዩ። እዚ እዩ እቲ መልእኽቲ ናይዚ ሓሳብ። ኢየሱስ ክርስቶስ ጎይታ እዩ። ቀዳማይ ጎይታ ክኸውን ኣለዎ። ምእንቲ ዘድሊ ዋጋ ክንከፍል ከም ዘሎና ኢና ንመሃር። ነዚ ሰብ እዚ ነታ ዝተመነያ ዝበሃጋ መንግስቲ ኣምላኽ ከይወርስ እንቅፋት ዝኾኖ እቲ ዘለዎ ሃብቲ እዩ። ንኻልኦትካ ካልእ ማለት እዩ። ቅዱሳን፣ ንዓይን ንዓኻትኩምን ምናልባት ንብረት እዛ ዓለም፣ በቃ በዛ ንብረት እዛ ዓለም ዘይንፍተን ክንከውን ንኽእል ኢና። ንዓይን ንዓኻትኩምን እውን ኣብዚ ሎሚ ጣዖት ዝኾኑና ነገራት ብዙሓት ኣሎ፣ ብዙሕ ነገር ኣሎ ቅዱሳን። ኣብ መንጎናን ኣብ መንጎ ኣምላኽናን ኣትዩ በቃ ከምዚ ንድሕሪት ከም ትብል ዝገብረካ ከምዚ ናይ ሰብኣይ ማለት እዩ። ቅዱሳን፣ የሱስ ንኹሉ ትእዛዝ ኣይኮነን ጠቒሱ፣ ፍርቀን እዩ ጠቒስዎን። ኣስተብሂልኩም እንድሕር ኮይንኩም፣ የሱስ ነቲ ፍርቂ ምስ ሓተቶ፣ እወ ነዘን ኩለን ፈጺመ ኣለኹ ኢሉ ኣስዕብ ኣቢሉ፣ ሓንቲ ካብአን ተሪፋትካ ኣላ። ንሳ ኸኣ እንታይ እያ? እንታይ እያ ተሪፍዎ ኢልኩም ትሓስቡ ቅዱሳን? የሱስ ክርስቶስ 10 ትእዛዛት ኣለዋ። ካብተን 10 ትእዛዛት ሲ እተን ፍርቂ እዩ ጠቒስወን። እንታይ ተሪፍዎ ትብሉ እስከ ንስኻትኩም? እንታይ ተሪፍዎ ዝተረፎ ይመስለኩም? ሓንቲ ተሪፋትካ ኣላ ኢልዎ። ሓንቲ ተሪፋትካ ኣላ ኢልዎ። እታ ቀዳመይቲ ናይ እግዚኣብሔር ጥቕሲ ወይ ድማ እታ ቀዳመይቲ ትእዛዝ ኣምላኽ እንታይ እያ እንድሕር ኢልኩም፣ ካብ ምድሪ ግብፂ ካብ ቤት ባርነት ዘውፃእካ ኣነ እግዚኣብሔር ኣምላክካ እየ። ካልኦት ኣማልኽቲ ኣብ ቅድመይ ኣይሃልወካ ትብል እያ። ኣይኮነን ድዩ ቅዱሳን? ካልኦት ኣማልኽቲ ኣብ ቅድመይ ኣይሃልወካ። እዚኣ ጎዲላቶ ቅዱሳን። ዘሎካ ሸይጥካ ንድኻታት ሃብ። ነዚ ጣዖት ኮይኑ መንግስቲ ኣምላክ ከይትኣቱ ኣምላክካ ኮይኑ ዘሎ ሰዋኣዮ እሞ ኣብ ሰማይ መዝገብ ክትረክብ ኢኻ። ንሱ ጥራይ ዘይኮነስ ህይወት ምስ ተረፎ ትረክብ ኢኻ ኢልዎ። እዚኣ ኸ ጉህያቶ። ጎይታ ናብ ነፍሲ ወከፍና ክመጽእ ከሎን ክረኽበናን ከሎ ናይ ነፍሲ ወከፍና ጸገም በበይኑ እዩ ቅዱሳን። ከምዚ እዚ ሰብኣይ እዚ ንብረቱ ኣምላኹ ዝኾኖ ንነፍሲ ወከፍና ኣምላኽ ዝኾኑና ዝነበሩ ብዙሓት እዮም ቅዱሳን። ገሌና ሕጂ እውን ኣምላኽ ዝኾኑና ነገራት ብዙሕ ክህልዉ ይኽእሉ እዮም። ካብዚ ቃል ክንመሃሮ ዘሎና ሓንትን ሓንትን እያ። ዋላ እውን እዚ ሰብኣይ እዚ ይፍተዎ እምበር፣ ኣስተቢልኩም ቅዱሳን፣ ኢየሱስ ክርስቶስ ረኣዮ እሞ ፈተዎ ይብለና። ኣይበሎን ድዩ ቅዱሳን? ኢየሱስ ስለ ዝፈተወካ መንግስቲ ኣምላኽ ትወርስ ማለት ኣይኮነን። ስለ ዝፈተወካ ንኣኻ ክበሃል ናይ መንግስተ ሰማያት መእተዊት ስታንዳርድ ክቕንስ እዩ ማለት ዘበት እዩ ቅዱሳን ኣሕዋተይ። ዋላ እውን ነዚ ሰብ እዚ ኢየሱስ ይፍተዎ እምበር እታ መንግስቲ ኣምላኽ ብምፍታው እትእቶ ከም ዘይኮነት ንዕኡ ክበሃል መእተዊ እዩ ኣይቀየሮን ቅዱሳን። ስለዚ ሕጂ እውን መንግስቲ ኣምላኽ ብጎይታ ንጎይታ ብምእማን እትእቶ መንግስቲ እያ። ኢየሱስ ክርስቶስ ጎይታ እዩ። ኢየሱስ ልክዕ ከምቲ ንደቀ መዛሙርቱ ዝጸውዓሉ ኣጸዋውዓ እዩ ነዚ ሰብኣይ እዚ ጸዊዕዎ ነይሩ። ሃዋርያ ክኸውን ይጸዊዕዎ ነይሩ። ወደ መዝሙር ክኸውን እዩ ነይሩ እቲ ጻውዒት። እቲ ዝዓበየ ጻውዒት ነዚ ሰብኣይ እዚ በጺሕዎ ነይሩ። ኢየሱስ ንማንም ሰዓበኒ ክብል ኣይንሰምዕና ብጀካቶም 12። ነዚ ሰብኣይ ግን ዘሎካ ሸይጥካ ንድኻታት ሃብ ደድሕረይ ሰዓብ ኢልዎ። ግን ነዚኣ ክገብር ኣይከኣለን። ነቲ ዝዓበየ ጻውዒት በቲ ዘለዎ ነገር ለዊጥዎ ቅዱሳን። ነፍሲ ወከፍና ቅዱሳን ነዚ ነገር እዚ ክንጥንቀቐሉ ኣለና። ኢየሱስ ክርስቶስ ጎይታ እዩ። ንጻውዒትና ሸለል ካይንብሎ፣ ነቲ ጻውዒት ናይ ክርስቶስ ዋጋ ክንከፍል እንድሕር ኣለና፣ ናይ ግድን ዋጋ ክንከፍል ኣለና። ከምቲ ጴጥሮስን ዮሃንስን ከምኡውን ካልኦት ደቀ መዛሙርቲ ንኹሎም ሓዲጎም ዝሰዓብዎ ክስዕብ ኣይከኣለን። በዓል ጴጥሮስ ዝሕደግ ሓዲጎም እዮም ስዒቦሞ። በዓል ዮሃንስ ቢዝነሶም ሓዲጎም እዮም ከምዚ ዓይነት ጻውዒት ምስ መጾም ሓዲጎም ዝሰዓብዎ ቅዱሳን። እቲ ካብ ኢየሱስ ዝሰምዖ ሓቂ ከም ዝኽፋእ ገይርዎ ኣጓሃዮ። ናይ ኢየሱስ ጻውዒት ነጺግዎ ቅዱሳን ኣሕዋተይ። ኢየሱስ ክርስቶስ ኣቐሚጡልና ኣሎ። ንኽልተ ጎይቶት ክግዛእ ዝኽእል ዋላ ሓደ የልቦን ኢሉ ቅዱሳን ኣሕዋተይ። ዘሎካ ሸይጥካ ምጻእ ምስ ተባሃለ ኸቢዳቶ ቅዱሳን ኣሕዋተይ። ኣምላኽ ዝኾኑ ነገራት እግዚኣብሔር ካባና የርሕቆ። ኣሜን። ኢየሱስ ክርስቶስ ጎይታ እዩ። ናይ ሎም መዓልቲ ባይብል ስታዲና ኣብዚኣ ጠጠው ከብል እየ። ኣብ ዝቕጽል ድማ ናይዚ ሓሳብ ተቐጻሊ ሓሳብ ስለ ዘሎ ቀጺልና ክነብሎ ኢና። ኢየሱስ ክርስቶስ ጎይታ እዩ፣ ክንቅጽሎ ኢና። ርግጸኛ እየ ሓደ ሕፍትም ዝበለ ነገር ረኺብኩም ኣለኹም ኢለ ይሓስብ። ብዙሕ ዝበሃል ኣሎና፣ ብዙሕ ዝበሃል ኣሎና። ናይ እግዚኣብሔር ቃል ተዘርዚሩ ተባሂሉ ዘይውዳእ እዩ ቅዱሳን ኣሕዋተይ። በቃ ክንውድኦ ዘይንኽእል ነገር እዩ። ኣነ ብጣዕሚ ገሪሙኒ ዘሎ። ዋላ ኣብ ስራሕ ከለኹ ሲ ነዚ ንጉሆ ኣጽኒዐስ ኣብ ስራሕ ከለኹስ ዋላ ሞር ቃል ኣምላኽ ይበዝሓለይ ነይሩ። ብጣዕሚ ይገርመኩም እዩ። ሕጂ ግን ያው 10 ጎደል ን6 ስለ ዝኾነ ጸሊና ቁሩብ ውሕዳት ሰባት ዕድል ሂብና ካብዚ ዝተምሃርናዮ ቁሩብ ሓደ ክልተ ሰለስተ ሰባት ሪቫይዝ ከም ዝገብሩ ዕድል ጌር ሂብና፣ ከምቲ ኩሉ ግዜ ንገብሮ፣ ክንውድእ ኢና። ኣእዳውኩም ሓፍ ኣብሉ፣ ጸሊና ክንውድእ ኢና። ጎይታ ይባረኩም።